ዳዊት ካብ 8 ክሳብ 11 እንታይ ኢልዎ? ነቲ ምስ ኣብርሃም ዝኣተዎ ኪዳን፣ ንይስሐቅ እውን ዝመሓለሉ መሓላ፣ ነቲ ን1000 ወለዶ ዝኣዘዞ ቃል ንዘለኣለም እንታይ ገይርዎ? ዘኪርዎ። ኣምላኽ ንኪዳኑ እዩ ዝዝክር። ኣምላኽ ርግጸኛ ምንታን ክንከውን፣ እቲ ክምለስ እየ ዝበለ ክምለስ እዩ። ምኽንያቱ ኪዳኑ ስለ ዝኾነ፣ ቃሉ ስለ ዝኾነ። ሓደ ሓደ ሰባት እንታይ ትብሉ? ቃሎም ዝኣተዉ ምንታ ንቃሎም ንኸይስነፉ እንታይ ይገብሩ? የጓንፈኹም ዶ? ቃሎም ዝተዛረብዎ ንቃሎም ምንታን ንኸይሰዓሩ ሞት ትሕሸኒ ነዚኣ ካብ ዝገድፋ ይብል። ሓንሳ ስለ ተዛረባ እንታይ ይገብር? ሞት ትሕሸኒ። ነቲ ቃል ክሳብ ምንታይ ይውዶ? ክሳብ ሞት ይምሕለሉ። ምኽንያቱ ኣነ ተዛሪበያ እሞ ክሳብ ሞት እዚያ ክሳደይ ይብል ሽዑ። ክሳብ ክሳዱ ምስ መጸ ድዩ ክገድፋ ይገድፋኒ? ናቱ ሕቶ ኣሎ። ግን እንታይ ይገብር ሽዑ? ክሳብ ሞት ይብል እሞ፣ ኣሕዋተይ፣ ኣምላኽ ግዳ ንቃሉ ክንደይ ዘይፍጽሞ፣ ነቲ ዝተዛረቦ እኳ ይገብሮ። ኣሕዋተይ፣ ኪዳን ኣለና። ኣብ ቤትና ኪዳን ኣለና። ብፍላይ ድማ ኩሉ ግዜ ኪዳን ከም ዘለና ሰባት፣ ከምቲ ኣንቶይ ዝበልክኹም፣ ደገ ምስ ወፀ የውፅኦ፣ ገዛ ምስ ኣትዎ ይገብሮ። ከምኡ ክንከውን ኣይግባኣናን እዩ። ኪዳን ዘለና ኩሉ ግዜ ምልክትና እዩ። የሱስ ምልክትና እዩ። ኣብ ስራሕና የሱስ፣ የሱስ ክንሽትት ኣለና። ኣብ ኩሉ ዝምድናና የሱስ፣ የሱስ ክንሽትት ኣለና። ኣብ ቤትና የሱስ፣ የሱስ ክንሽትት ኣለና። የሱስ ትሕትና ካብ ዝመሃረና፣ ንሕና እውን ትሕት ኢልና ንክርስቶስ ክንርኢ ኣለና። ሽዑ ንጴጥሮስ ምስ ረኣየቶስ፣ "ንስኻ እውን ብሓቂ ምስኦም ነበርካ" ኢላቶ። "ምስኡ ነበርካ" ኢላቶ። ምሽ? ብምንታይ ሪኣቶ? ኣዘራረባኻ ፍሉጥ እዩ። ምኽንያቱ ሲ፣ ኣሕዋተይ፣ ፍሉጣት ሰባት ንኹን። ከምቲ ዝበልክኹም፣ ሰባት ምስ ረኣዩ ሰብ ቃል ኪዳን ምዃንካ ኣብኡ ከሎ ዝግምቱኻ፣ ብኣካይዳና ኣብ ማእከል ኣሕዛብ፣ ኣካይዳኹም ኣብ ማእከል እንታይ ግበር ኢሎም? ኣጸብቕዎ። ጽቡቓት ኩኑ። ኪዳን ዘለኩም ሰባት ኩኑ። ከምቲ ኪዳን ዘለዎ ተጠንቂቑ ዝኸይድ፣ ግብርታቱን ኣካይዱን ተጠንቂቑ ዝኸይድ፣ ከምኡ ኪዳን ዘለኒ ሰብ እየ እንተ ደኣ ኢልኩም፣ ኪዳንኩም ተጠንቂቕኩም ሃልዎ። ስለዚ ኸኣ እዩ ነዚ ኪዳነይ እንተሓለኹም ኢልዎም ኣብ ዘጸኣት። ንኪዳነይ እንተሓሊኹም ኢልዎም፣ ምድሪ ኩሉ ናተይ እያ እሞ ኢልዎም፣ ሓለፋ ኩሎም ህዝብታት ህዝበይ ክገብረኩም ኢልዎም። ኣምላኽ ህዝበይ ክብለኩም፣ ውሉደይ ክብለና፣ ናተይ ክብለና። ንኪዳን ኣምላኽ ንሓልዎ። ኣብ ኩሉ ዓይነት ክትዓት ከይኣተና፣ እዚ መጽሓፍ ቅዱስ ናይ ኪዳን መጽሓፍ እዩ። ሰባት ብዶክትሪኖም ብተፈላለየ ነገራት ክጋጨው ይኽእል እዮም። ነገር ግና መጀመርታ ንሓቶ ዝግባኣና፣ ኪዳን ኣለካ ድዩ ምስቲ የሱስ በልዎ። የሱስ እዩ ክስበኽ ዝግብኦ። የሱስ እዩ ንሱ በዓል ቃል ኪዳን። እዚ ኪዳን ዘለዎ መጽሓፍ እያ። እዚኣ ኪዳን ድማ፣ ስለዚ ንእያሱ እንታይ ኢልዎ? ነዚ ቃል ኪዳነይ፣ ኪዳነይ ለይትን መዓልቲ እንታይ ግበሮ ኢልዎ? ኣስተንትኖ፣ ካብ ኣፍካ ድማ ኣይትፍለዮ። ንሱ እዩ ዝሕልወካ፣ ንሱ እዩ ዝሕልወኒ፣ ንሱ እዩ ዝሕልወና። ምኽንያቱ ኪዳን ንሱ እዩ ዝሕልወኩም፣ ኪዳን እዩ ዝሕልወኪ። ኣብ ዝኸድናዮ ንኺድ፣ ኣብ መዓከል ዝረኸሰ ወለዶ፣ ኣብ መዓከል ሓጥእ ዝኾነ ወለዶ ኪዳነይ ይሕልወኒ። ምኽንያቱ ዳንኤል፣ ይስሐቅ፣ ዓብደነጎ ምስ ረኣዮምሲ፣ ካብቶም ህዝቢ ንሳቶም ፍሉያት እዮም ነይሮም። ፍሉይ ዘበሎም እንታይ እዮም ዝኸዶም? ዋላ እንተ ደኣ መጽሓፍ ቅዱስ ርኢኹሞስ፣ ኤርምያስ እንታይ ገይሮ? ኪዳኑ እዩ ዘኪሩ። ኪዳኑ ዘኪሩ። መቸስ መዝሙር ኣይዝምራን ኢኻ። ዝምሩለይ ኢኹም ድሓር ይብል። ኤርምያስ እንታይ ገይሩ? ድሕሪ 70 ዓመት እንታይ ይገብር እዩ? ክምለስ ከም ዝኾነ ኪዳኑ ዘኪሩ። ከምቲ ዝበልካዮ 70 ዓመት ኮይና እሞ እንታይ ግበር? ኪዳንካ ዘክር ኢልዎ። ኪዳንና ክንዝክር ይግባኣና እዩ። ኣይ፣ ኣለኹ ድሓን። ነቲ ምስ ኣብርሃም ዝኣተዎ ኪዳን፣ ንይስሐቅ ዝመሓለሉ መሓላ፣ ነቲ ን1000 ወለዶ ዝኣዘዞ ቃል ንዘለኣለም ዘኪሩስ፣ ምድሪ ከነዓን ዕድልቶም ርስቶም ክትኸውን እያ ኢልዎ። ስለዚ እንታይ ኢሎም? ኣምላኽ ንኪዳኑ ዝዝክር ኣምላኽ እዩ። ኣሕዋተይ፣ ዝተረስዓና እኳ እንተረስዓና እንተተመሰለና፣ ብሰባት ዝተረስዓና እኳ እንተመሰለና፣ ሓደ ነገር በሉ። ኣብ ቤትኩም ኮይንኩም በሉ፣ ንውሽጥኹም ካ ንገርዋ። ኣነ ኪዳን ዘለኒ ሰብ በልዎ። ኪዳነይ እሙን እዩ በልዎ። ስለዚ ኣብ ኪዳን እንታይ ኢለኩም? እምነት የድልየና ምሽ ኢለኩም? ኪዳን ዘለኒ እየ በሉ። በቲ ዝሓለፎ ንሕለፍ፣ በቲ መከራ ንሕለፍ፣ ኣነ ኪዳን ዘለኒ እየ በልዎ። ኣነ ዝከረኒ እዛ ጓለይ ክትውለድ ከላስ ኪዳነ ኢለ ኣውፂአያ ነይረ ሽማ። ነደይ ደዊለ፣ ለተ ኪዳን እያ ሽማ ካ ኣደይ በጋጣሚ ፈሊጠ ኪዳን ገይረ እያ። ነታ ለተ ትብል ቁርፅ ኣቢለስ እታ ኪዳን ትብል ኣልግብ ኣቢለ ኢላ ንጓለይ። ነደይ ደዊለስ ማማ ይብላ፣ ጓል ኣምፅኤ ኢለ እሞ ሽማስ ኪዳን ክብላ ኢለያስ። ኣደይ እንታይ ኢላትኒ? ውይ ወደይ ኢላትኒ። ዋይ ዘይፈትዋ እዛ ስም ገለ ኢላትኒ። ናይ ዓበይቲ ናይ ቀደም ሽም እያ። ኖ፣ ኣይፈትዋን ኢላትኒ። ግን ኣነ ተረዲኣትኒ እያ ዘላ ኣውፂኣ። ተረዲኣትኒ። ማማ ኢለያ ሽዑ። ሽምኪ እኮ ከምቲ ሽምኪ ኢኹ። ታሳ ዝሓለፈቶ ነገር ስለ ዝፈልጥ ማለት እዩ። እቲ ሽምኪ ኪዳንኪ እዩ ክሳብ ሕጂ ኣጽኒሕኪ እምበር ሽምኪ ኣብረረት ተትኸውን መብረረቶ ነይራ ኢለ። ሽምኪ ሓላዊ ኮይንኪ። ሽምና ምሽ ይሕልወና እዩ ባይዘወይ። ሓቀይ ደ? ደም በላሽ ዝብልዎ፣ ደም ክመልስ ዝደልይዎ ምሽ ወለዲ። እ? ኣነ ፈዳይ ገለ ትብሎ። ኣርዓዶም ትብሎ፣ የርዕደካ ኣብታ ከዛወትኻ። ሽዑ እንታይ ኢልያስ? ማማ ኢልያ፣ ሽምኪ ከም ሽምኪ እዩ። ጽቡቕ ሽም እዩ። ዋ፣ ወደይ፣ ከምኡ እንተኾይንካስ በላ ኢላትኒ። ግን ያው ናብ ልያ ኸይደ ማለት እዩ። እንታይ ክብለኩም ደልየ? ኪዳን ቀሊል ስም ኣይኮነን። በይንኹም ምስ ኮንኩም፣ ኣማኻሪ ምስ ሰኣንኩም፣ ነገራት ምስ ጠፍኣኩም፣ ከምቲ ዝነገርኩኹም ታሪኽ ብጀካ ኢየሱስ ኪዳነይ ትብልዎ፣ ኪዳነይ ኢየሱስ በልዎ። ብሓቂ ሳምታይምስ ሰባት ዘርጊሖም ዘየርክቡኻ ሽግር ይመጽእ። ሳምታይምስ ሰባት ክርድኡኻ ዘይክእሉ ነገራት ይኸውን። ኣምላኸይ፣ ኣነ ግና ኪዳን ኣለኒ በልዎ። ኣነ ሰብ ኪዳነይ በልዎ። ኪዳነይ ዘላለማዊ ኪዳነይ በልዎ። ነገራት እንተጸልመተኒ፣ ንስኻ ግን ኣብ ልዕለይ ኪዳን ኣለካ በልዎ። ስለዚ ኣሕዋተይ፣ ዘላለማዊ ኪዳን እዩ ዘለና። ንዘለኣለም ዓለም ዓለም ምስኡ ክንነብር ቀሊል ኣይኮነን። እዚ ምድራዊ ድኳንና እንተበስበሰ እኳ ኢሉ። ስለዚ ኢየሱስ እንታይ ኢሉ? ኣነ እንተኸድኩ ይሕሸኩም ኢልዎ። ስፍራ ከዳልወልኩም እየ፣ ቤት ከዳልወልኩም እየ ኢልዎ። ተመሊሰ እንታይ ክገብረኩም እየ? ክወስደኩም እየ፣ ኣብቲ ኣነ ዘለኹዋ እንታይ ክገብረኩም እየ? ምኽንያቱ ኪዳን ኣትየልኩም እየ፣ ደም ኣፍሲሰልኩም እየ። ስለዚ እቲ ክምለስ ዝግብኦ ክምለስ እዩ። ስፍራ ኣዳልዩ እንታይ ይገብር እዩ? ኣሕዋተይ፣ ካብ ኩሉ ነገራት ክንወጽእ ምንታን ክንክእል ብጀካ ኢየሱስ ካልእ ኣይትስበኹ። ክርስቶስ እዩ እቲ ኩሉ ምንጪ። ካልእ እቲ መስርዕ ናይ ትምህርቲ እዩ። ስለዚ ኪዳን ዘለና ሰባት ኢና፣ ብኪዳን ንመላለስ፣ ብኪዳን ንውጻእ፣ ብኪዳን ንእመን። እዚ ምስ ንገብር ድማ ካብ ኩሉ ነገራት ክንስወር ኢና። ኣምላክ ክሕልወና እዩ። ምኽንያቱ እቲ ዝሕልዎ ኪዳኑ እዩ ዝሕልዎ። ካብ ኩሉ ነገራት ክጥንቀቕ ዝደሊ ኣምላኽ ንኪዳኑ እዩ። ስለዚ እዩ ዘላለማዊ ኪዳን ምዃኑ ኣብ ዘዳግም 7:9 ኣለኩም፣ ኤርምያስ 31:31 ኣለኩም፣ ዳንኤል 9:4 ኣለኩም፣ ነህምያ እውን ኣለዎ። ንሱ እንታይ እዩ? ንሱ እንታይ እዩ? ዘላለማዊ ኪዳን እዩ። ብደም ኢና ተዓዲግና፣ ብዘለዓለም ድማ ኢና ክንነብር ምስኡ። ስለዚ እዚ ንነብሮ ዘለና ናብራ ንሱ እንታይ እዩ? ግዜያዊ ናብራ እዩ። ስለዚ ሓለፋ ኩሎም ህዝብታት ክትኮኑ ኢኹም፣ ናይ ኣምላኽ መንግስቲ ክትኮኑ ኢኹም ኢልዎም። ቅዱስ ህዝቢ ክትኮኑ ኢኹም ኢልዎም። ቅዱሳት ክትኮኑ፣ ምኽንያቱ ሰብ ኪዳን፣ ኪዳን ዘለኩም ሰባት ምዃንኩም ኣምላኽ ይደልየና እዩ። ስለዚ ኣብ ንሓሉ ንሓሉ፣ ኣብ ንኣቱ ንውፃእ ንእተው፣ ኣብ ስራሕና ይኹን ኣብ ገለ ንኪዳንና ንሓሉ፣ ነቲ ቃሉ ንሓሉ። ምኽንያቱ ተፍቅሩኒ እንተ ደኣ ኮይንኩምስ እንታይ ግበሩ ኢልዎም? ቃላተይ ሓሉ ኢልዎም። እዚ ቃል እንታይ እዩ? ናይ ኪዳን ቃል እዩ። ኣምላኽ ንወዲ ሰብ ዝኣትወሉ፣ ፕሮሚስ ዝኣትወሉ ኣብዚ ቃል እዩ ዘሎ። ስለዚ የሱስ ክዛረቦም ከሎስ ኩሉ ብዛዕባ እየን ዝዛረባ ዘለዋ ኢልዎ። ብዛዕባ የሱስ እየን ዝዛረባ። ካብ መጀመርታ ክሳብ መወዳእታ የሱስ እየን ዝዛረባ። ስለዚ ኸዓ የሱስ ክንከውን ዘለና ከም የሱሳዊ ህይወት ኣምላኻዊ ዝኾነ ባህሪ ሒዝና ክንመላለስ፣ ትሑታት ክንከውን። ስለዚ ኣምላኽ በዚ ይደልየና እዩ ማለት እዩ። እግዚኣብሔር ይባርኩም። ሰብ ኪዳን የበሉ። እስኪ ሰብ ኪዳን የበሉ። ኪዳን ኣለኒ በሉ። ኪዳን ዘለዎ ማንም ኣይትንክዮን እዩ። ኪዳን ዘለዎ ካብ ክፉእ ክሕልወኩም እዩ። እቲ ዝሕልወኩም ንስኻትኩም ክትሕልዎ ስለ ዝደለኹም ዘይኮነ ዝሕልወኩም፣ እቲ ኪዳኑ እዩ ባዕሉ ዝሕልወኩም። ሳምታይምስ ኣነ ንገዛ ርእስኻ ንገዛ ርእስኻ ተድህና፣ ንገዛ ርእስኻ ትሕልዋ ይመስለካ፣ ነገር ግን ኣይኮነን። እቲ ዝሕልወካ እቲ ኪዳን እዩ ዝሕልወካ። ምንታን ክፉእ ከይትንክየካስ ኪዳኑ ይሕሉ። ምንታን ጸላእትኻ ከየጥቅዑኻ ንሱ ኪዳኑ ይሕሉ። ብዙሓት ከጥፍኡኻ ይመጹ፣ ግና ኪዳኑ ይሕሉ። ኣምላክ ኪዳነይ ይብል። እሱ እኮ ገንዘበይ ይብል። ኪዳንካ ገንዘብካ እዩ፣ ጥሪትካ እዩ። ስለዚ ጥሪተይ ገንዘበይ ክትኮኑ ኢኹም ዝበለ። ስለዚ ዋላ በይንኹም እንተኾንኩም ብሕማም ይኹን ብኩሉ ነገር ሕለፉ፣ ኣነ ኪዳን ዘለኒ እየ በሎ። እቲ ተበጀወኒ ኪዳን ኣለኒ በሎ። ስለዚ ኪዳን ማለት ምትእትታው ማለት እዩ፣ ምሕባር ማለት እዩ። ኣነ ንደሳለ ቃል ንኣቱ፣ ንዘራረብ ብሓደ ነገር ኪዳን ንኣቱ። ኪዳን ኣቲና ማለት እዩ ንሓደ ዕላማ። ብቃል ጌርና እንታይ ንገብሮ? ሽዑ ኪዳንካ ኣፍሪስካ፣ ኪዳን ኣፍሪስካ ይብለኒ ማለት እዩ። ስለዚ ኸ እቲ ቃል ኣምላኽ ኪዳን ዝኾነ፣ ኪዳን ስለ ዝኾነ ኪዳንና ንሓሉ። ኣምላኽ ቅዱስ እዩ፣ ቅዱሳን ኩኑ ዝበለ፣ ቅዱሳን ክንከውን ኣምላኽ ይደልየና እዩ ማለት እዩ። ኣብ ሰዓት እየ ወደይ፣ ሰዓት እየ፣ ሰዓት ሒዝኩም ዘለኹም ሰባት ኣለኹም። እግዚኣብሔር ይባርኩ። ስለዚ እንታይ ኢኹም? ሰብ ኪዳን ኢኹም። ኪዳን ምስ ክርስቶስ ኣለኩም። ስለዚ ኣብ ኩሉ መገድታትና ንሰባት ክንነግር እንተ ደኣ ኮይናስ ንክርስቶስ ጥራይ ክንነግር ይግባኣና። ክትባረኽ ኢኻ፣ ክትሰግር ኢኻ፣ ክትጥሕስ ኢኻ፣ ንሱ እንታይ ኣይኮነን። ንሱ ይኮነን ቀዳምነት። ቀዳምነት ኪዳን ይሓዞካ ክርስቶስ። እቲ ክርስቶስ ዘለዎ ንሱ ህይወት ኣለዎ ዝበለ፣ ንሰባት ህይወት ዝኾነ ክርስቶስ፣ ዘላለማዊ ዝኾነ ነገራት ንኦ እንታይ ንግበሮ? ንኦ ንሓቦ። ምእንታን ዘላለማዊ ምስኡ ክነብሩ። ንዘለዓለም ምእንታን ምስኡ ክነብር። የሱስ ድማ እንታይ ይገብር እዩ? ክምለስ እዩ። ኣምላኽ ይባረኽ። የሱስ ክምለስ እዩ። እሺ፣ ክንጽሊ ኢና። እሺ፣ ክንውዲ ኢና። እስኪ ገዛ ርእስኹም ክትሪእዋ ደልየ። እስኪ ኪዳን ዘለኩም ሰባት ኢኹም። ኪዳንኩም ዘላለማዊ ኪዳን እዩ። ኣነ ኪዳን እየ ኣለኒ በሉ። ኣነ ሰባት ከም ዝብሉኒ ደይኮነ ኪዳን ኣለኒ በልዎ። ምልክት ድማ ኣለኒ በልዎ። ምልክት ኣለኩም። ክርስቶስ ዘለዎ ንሱ ህይወት ኣለዎ ኢልዎ። እዚ ኪዳን ስለዚ ራእይ ዮሃንስ 7 እንታይ ኢልዎ? ድሕሪ እዚ ድማ ርኢኹ፣ እንሆ ካብ ኩሎም ኣሕዛብ፣ ዓሌታት፣ ህዝብታት፣ ካብ ብዘሎ ቋንቋታት ተኣከቡ፣ ሓደ እኳ ክቆጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም፣ ጨንፈር ስየ ኣብ ኣእዳዎም ሒዞም፣ ኣብ ቅድሚ እቲ ዙፋን፣ ኣብ ቅድሚ እቲ ገንሸል ደው ኢሎም ረኣኽዎ ኢልዎም። ኣብዚ ዕጫ ኢና ኣምላኽ ዝደልየና። ምድሓነይ ናይቲ ኣብ ዙፋን ተቐሚጡ ዘሎ ኣምላኽና ናይቲ ገንሸል እዩ እናበሉ ዓው ኢሎም ከዓ ጨደሩ ይብለና። ስለዚ እንታይ ኢሎም? ድሕሪ እዚ ድማ ርኢኹ፣ እንሆ ካብ ኩሎም ኣሕዛብ፣ ዓሌታት፣ ህዝብታት፣ ካብ ብዘሎ ቋንቋታት ተኣከቡ፣ ሓደ እኳ ክቆጽሮም ዘይክእል ኪዳን ዘለዎም፣ ጻዕዳ ክዳውንቲ ተኸዲኖም፣ ጨንፈር ስየ ኣብ ኣእዳዎም ሒዞም፣ ኣብ ቅድሚ እቲ ዙፋን፣ ኣብ ቅድሚ እቲ ገንሸል ደው ኢሎም ረኣኹ ኢልዎም። ኣሕዋተይ፣ ኣምላኽ ዝደልዮ ነገራት እሱ እዩ። እዚ ናይ ምድሪ ምድራዊ እዩ። ንሱ ድማ ሒዝናዮ ክንከይድ ኢና። ሒዝናዮ ክንከይድ ኢና። ኣብዚና ክንገድፎ። ስለዚ ብዘላለማዊ ኪዳን ዝዓደገና፣ በቲ ንሱ ዝብለና፣ በቲ ቃል ኪዳኑ፣ ብቃሉ መሰረት ክንመላለስ፣ ህይወትና ምንታን ክጽብቕ፣ ዘላለማውና ምንታን ክጽብቕ፣ ኣብ ኪዳን ኣምላኽ፣ ኣብ ቃል ኣምላኽ ንጽናዕ፣ ጽኑዓት ክንከውን። ስለዚ ከምቲ ቃሉ ዝበሎ፣ ከምቲ ተፍቅሩኒ እንተ ደኣ ኮይንኩም ትእዛዛተይ ሓልዉ ዝበለና፣ እቲ ኪዳን ክንጸንዕ ኣምላኽ ይደልየና እዩ። ምልክት ኣለና። ሰብ ህይወቱ ይዛረብ እዩ፣ ወይ ክርስቶስ ክርስቶስ ይብል እዩ፣ ወይ ድማ ምድራዊ ምድራዊ ይብል እዩ። ስለዚ ከምቲ ኪዳን ዘለና ሰባት ከም ኪዳን ክንመላለስ ኣምላኽ ይደሊ። ኪዳን ኣለኒ በልዎ። ኣብ ኩሉ ነገር ኪዳን ኣለኩም። ኣብ ትኣትዎ፣ ኣብ ትወፅዎ። ምኽንያቱ ኪዳንካ ምሳኻ እዩ ዝኸይድ። ትኣቱ ምሳኻ እዩ ዘሎ፣ ትወፅእ ምሳኻ እዩ ዘሎ፣ ኣብ ስራኻ ምሳኻ እዩ ዘሎ። ምኽንያቱ ምልክት ስለ ዝኾነ። እግዚኣብሔር ይባርኸካ ኣለኹ። ኣቦ፣ ንስኻ ጻድቕ ስለ ዝኾንካ ተባረኽ። ሕጂ እውን ከምቲ ቃልካ ዝበልካና፣ ከም ናይ ኪዳን ሰባት እግዚኣብሔር ክንኣቱ ክንወፅእ፣ ኣብ ኩሉ ነገራት ድማ ናትካ ምልክት ከይንገድፍ፣ እግዚኣብሔር ሆይ፣ ሃንደበትና ንዓኻ ከዘንቱ፣ ተግባር ኣእዳውና ንዓኻ ክዛረብ፣ እግዚኣብሔር ክድግፈና ይጽሊ ኣለኹ። ኣቦ፣ ህይወትና መመሊሱ ይድመቕ፣ ናብራና መመሊሱ ይድመቕ። እግዚኣብሔር ሆይ፣ ከም ቃልካ ክደምቕ ንጽሊ ኣለና። እግዚኣብሔር፣ ንስኻ ኣብ ቃልካ ኢኻ፣ ንኪዳንካ ትሕሉ ኢኻ። ስለዚ እግዚኣብሔር ሆይ፣ ንሕና ድማ ንኪዳንና ክንሕሉ ምስትውዓልን ጥበብን ክትበና ንጽሊ ኣለና። እግዚኣብሔር ሆይ፣ ንኣእምሮና ክፈት፣ ንልብና ክፈት። ኣብ ኩሉ መገድና ድማ እግዚኣብሔር ሆይ፣ እቲ ዝሕልወና ኪዳን እዩ እሞ፣ ኣብ ኪዳንና ደው ክንብል ንስኻ ደግፈና። ብነገር ኩሉ ስምካ ይኽበር። ብስም የሱስ ኣሜን። በርዝደይ፣ በርዝደይ ኣሎ ይበሃል።